ወየጽምዶ ኢልና ሓቢርና ክንመልስ ኢልና ብንኸደሉ ምስኢኹም ክተባእሱና እንደገና 360 ዲግሪ ክትክበብ እንድሕር እምነት ስኢኑ ኤርትራዊ ህልውና እያ ናው ኢኹም ትእትውና ዘለኹም ወይ ብቀደሙ ዘይምእታው ኣብ ኣትጸንሕ ዓቕምኻ ስካዕ ተደላደል ድሮን ዘይሓስካ ፀረ ድሮን ዘይሓስካ እሞ ከዓ ንዓፅምዶ እናተባሃልካ በዚ ከፊትልካ እንዳሃለወ እዚ ኩሉ ኣብ ክንዲ ምግባር ዲያስፖራ ወዲብካ ዝፈረሰ ውዳበ ኣጠናኺርካ ዲያስፖራካ ወዲብካ ዓድታት እውን ዝሕግዛ እንተሃልየን ሓገዝ ረኺብካ ድሮንን ፀረ ድሮንን እንተነኣሰ ኣብ 1000 ኪሎ ሜትር ኣብ 1000 ኪሎ ሜትር ሓንቲ ክተቕምጠሉ ትኽእለሉ መንገዲ ኣሎ 10 ሚልዮን 20 ሚልዮን ዶላር ተኾነ ካብ ህዝብካ ካብ ዲያስፖራ ተዘይኮነ ካብ ከልቅሓ ዝኽእል ሃገር ሲኢንካ ዲ ዲፕሎማሲ ማለት እንታይ ማለት ዲ ዋትም ሰብ ሃገር መሪሕና ይንፍለጥ ዋላ እቲ ዓዲ ነንብቦ ኮለና ዓለማት ከመይ ከም ዝመርሓ ሃገራት ከመይ ከም ዝመርሓ ኣብዚ ደረጃ እዚኦም ውሊኦም